ሰላም ክቡራት ተኸታተልትና፣ እዚ መደብ እዚ ካብ ሃረር ሜድያ ዝፍነው ኮይኑ፣ ሃረር ሜድያ ሓድሽ ሜድያ እዩ። ግን ከኣ ሓደሽቲ ፊልምታት፣ ኮሜድታት፣ ደርፍታት፣ ከምኡ እውን ሓጸርቲ ዛንታታት፣ ግጥምታት ወዘተ ብዙሕ መደብ ዝሓዘለ ኮይኑ ኣብ ንጥፈት ዝርከብ ሜድያ እዩ። ዝያዳ እዛ ሜድያ እዚኣ ንኽትጽብቕ ካባኹምን ናባኹም ስለ ዝኾነ ንኽትምዕርግ እውን ኮመንት፣ ሳብስክራይብ፣ ሼር ምግባር ዘይምሕማቕ። ካልኣይ ብሉጽ ስራሕ ክትረኽቡ እንተኾይንኩም ሓገዝኩም ኣይፈለየና ማለት እዩ። ሕጂ ሒዘልኩም ቀሪበ ዘለኹ ሓጺር ዛንታ እያ፣ ዓለመይ ትብል። ዓለመይ። ጸሓፍን ተራኽን ዳንኤል ሃብተማርያም፣ ዲፎ። ዓለመይ፣ ብሉጽነት ዶ ወደይ ይድምሰስ እዩ ብሰንኪ ሕማቕ ኩነት። መርሃዊ፣ ቀይሕ ሕብሩ፣ ማእከላይ ቁመቱ፣ ረጒድ ነብሱ፣ ብኣተሓሳስብኡ እውን ኣዝዩ ብሉጽ መንእሰይ እዩ። ኣብ ኣፍደገ ገዝኡ ኣብ መንበር ኮፍ ኢሉ፣ ንጸሓይ ንግሆ እናጠመተ፣ ንብዓቱ ወረር እናበለ ከምዚ ይብል። ሰባት ኣብ ነብሶም ከይበጽሑ ዝኾነ ነገር ኣይፈልጥዎን። ኩሎም ሰባት ተጻወሮ ይብሉኒ። ተጻወሮ? እንታይነተይ ዘይፈልጥ ሰብ ከመይ ኢለ እየ ዝጻወሮ? ንምዃኑኸ ኣነ መን እየ? ኣቦይን ኣደይን መን እዮም? ዓለምከ ንዓይ እንታይ እያ? ኢሉ ብዙሕ ኣተንፈሰ። ኣደይ ትዕግስቲ፣ እታ ካብአን ዘይትፍለ ምርኩስ ሒዘን ንመርሃዊ ኢደን እናወጣወጣ፣ መርሃዊ፣ ግደፍ እባ፣ ግደፍ እባ፣ ቁስለይ ኣይትጉድኣኒ። እዚ ኹሉ ከም ኣዴኻን ኣቦኻን ኮይነ ኣልየካስ፣ እዚ ክትፈድየኒ? ኣየ፣ ኢለን ንብዓተን ምቁራጽ ሰኣንኣ። መርሃዊ ካብታ ኮፍ ኢልዋ ዝነበረ ተሲኡ፣ ማማ፣ ንስኺ ደኣ ልዕሊ ኣቦይን ኣደይን እኮ ኢኺ ንዓይ። ግን፣ ምስ በለ፣ ዘረብኡ ከይወደአ፣ ግን ኣይትበለኒ፣ ክትዛረቦ ዝደለኻ ተዛረቦ፣ ንዓይ ደኣ ኣጓኒኻኒ እንዲኻ፣ ኢለን ገጸን ጠወያ። መርሃዊ ናብአን ቅርብ ኢሉ፣ ማማ፣ በቃ ኩሉ ነገር ገዲፈ እየ። ሕጂ ግን ክዘናጋዕ ስለ ዘለኒ ክኸይድ፣ ኢሉ ናብ ደገ ገጹ ከደ። ኣደይ ትዕግስቲ እግሪ እግሩ እናጠመተት ርእሰን እናነቕነቓ ንውሽጢ ገዛ ክድቅሳ ኣተዋ። ጎደና ኣስመራ ንኽትጥምታ ተብህግ። ምጭዋት ደቃ ኣብ ትሕቲኣ ኮይኖም ክሰርሑ፣ ክንቀሳቐሱ፣ ክዘናግዑ፣ ክናፈሱ፣ ኮታ ኩሉ ነገር ክገብሩ ክትሪኦም ከለኻስ ኣቤት ዘሎ ባህታ። ናይ ድሕሪ ቀትሪ ናይ ሰዓት 4 ምስ ኮነ፣ ኣደይ ትዕግስቲ ካብ ዓራተን ተሲኤን ገጸን ተሓጺበን መንበር ናብ ደገ ኣውጺኤን ኮፍ በላ። ሸቐልቀል እናበላ፣ እዚ ቆልዓ ደኣ ደሓን ድዩ ደንጉዩ? እዋይ እዚ ቆልዓ ኣፍሪሑኒ እኮ፣ እናበላ ይሻቐላ። ማዕጾ ናይ ካንቸሎ ተዃሕኩሐ። ዘገም እናበላ ማዕጾ ምስ ከፈትኦ፣ ሓንቲ ቀያሕ ጎርዞ ኮይና ጸንሐት። ኣደይ ትዕግስቲ በቲ ብሩህ ገጸን ጽቡቕ ሰላምታኣ መጊበን ሒዘንኣ ንውሽጢ ገዛ ኣተዋ። እዛ ጓለይ ግዲ ኣሪገ ኮይነስ ኣየለለኹኽን። መን ኢኺ? ኢለን ሓተታኣ። ሓቅኽን ኢኽን ኣደይ ትዕግስቲ። ኣነ ኣብ ግዜ ገድሊ ካብቶም ብዙሓት ተጋደልቲ ከም ደቅኽን ትከናኸንኦም ዝነበርክን ሓንቲ ካብኦም እየ። ኣነ ሰምሃር እየ፣ ምስ በለተን ንኽዝክርኣ ግዜ ወሰዳ። መን ሰምሃር ኢኺ ኢልክኒ? ሰምሃር ከተዘክረን። እታ ከማን ክልተ ግዜ ተወጊኣ ኣብ መበል ካልኣይቲ ንሕክምና ዝኸደት ሰምሃር እየ" ኢላ ኣዘከረተን። እዋይ ሰምሃር ጓለይ፣ ኣቲ ንዒ እስከ በሊ ሰዓምኒ። ድሮ 18 ዓመት ኮይኑስ ተራኺብና። ድሮ ድሕሪ 18 ዓመትሲ ተራኺብና። እዋይ ጓለይ፣ ኣቱም ከመይ ኣለኺ? እንታይ ደኣ ሕጂ መጺኺ? እዋይ፣ እዋይ ሰምሃር ጓለይ። ጥጥዕሙ የዕልላ። እናተቐባበላ፣ እናሰሓቓ፣ እናበኸያ፣ ኮታ ኩሉ ዓይነት ስምዒታት ተሓዋዊስወን ክልቲኤን ብዛዕባ ሕሉፍ የዕልላ። እዋይ ሰምሃር ጓለይ፣ ረሲዐኪ ዶ? ኣይቲ ታሕጓስ እንዲ ደኣ ረሲዕና። በሊ ጥዕምቲ ሻሂ ከፍልሕ ኢለን ብድድ ኢለን ናብ ክሽነ ገጸን ኣምርሓ። ብድሕሪ እዚ ሰምሃር ብውሽጢ ልባ እናደጋገመት፣ "ኣደይ ትዕግስቲ፣ ኣደ ኩሉ፣ ኣደ ሓላል፣ ኣደ ሰውራ፣ ኣደ ተጋዳላይ፣ እንታይ እሞ ጎድለን?" ኢላ ኣድናቖታ ትገልጽ። ኣደይ ትዕግስቲ ሻሂ ሒዘን መጽየን ኣብታ ዝነበራኣ መንበር ተመሊሰን ኮፍ ብምባል ኣብ ቢኬር ሻሂ ቀዲሐን ብዛዕባ ሕሉፍ እናዕለላ መርሃዊ ይመጽእ። ናብ ገዛ ኣትዩ ሰላም ኢልወን ምስ ኣደይ ትዕግስቲ እናዕለለ እንከሎ ሰምሃር ኣተኲራ ትጥምቶ። መርሃዊ፣ "በላ ክድቅስ፣ ብሩኽ መዓልቲ" ኢሉ ናብ መደቀሲኡ እናኸደ ሰምሃር እግሪ እግሩ እናጠመተት፣ "ኣደይ ትዕግስቲ፣ እዚ ደኣ ወድኺ እንድዩ?" ኢላ ሓተተት። "ኣይኮነን፣ ናህልኪ ኣቦኡን ኣዲኡን ኣይፈልጦምን እየ። ናይ ስጋ ዘይኮነስ ናይ መንፈስ ወደይ እዩ።" ሰምሃር ሰጋእ መጋእ እናበለት፣ "ከመይ ማለት ናይ ስጋ?" ኢላ ሓተተት። ስርዓት ወያነ ደብዳብ ኣብ ዘካየድሉ እዋን ኣብ ሓንቲ ሕጽር ዝበለት ገረብ፣ ኣብ ሓንቲ ሕጽር ዝበለት ገረብ እዩ ክበኪ ጸኒሑኒ ኢለን ናይ ድንጋጸ ቃላት ኣውጽኣ። ሰምሃር ካብታ ኮፍ ኢላታ ዝነበረት ብስንባደ ተሲኣ፣ "እዚ ቆልዓ እዚ ብርግጽ፣ ብርግጽ ወዲ ሰላማዊት መሓዛይ እዩ" ኢላ በቲ ላህላህታ ዝዓብለሎ ቃላት ተዛረበት። ኣደይ ትዕግስቲ ብስንባደ ተሲአን፣ "ብኸመይ፣ ብኸመይ እዛ ጓለይ ፈሊጥክዮ? በጃኺ፣ በጃኺ ንገርና" ኢለን ሕቡጭቡጭ እናበለን ከብደን ነቲ ዝተዓቑረ ምስጢር ክፈልጣ ሃቀና። ሰምሃር በቲ ቀጥቀጥ ዝብል ቃላታ፣ "ንቕድም ንሱ ይምጻእ። መን እዩ?" "መርሃዊ ወድኺ።" ኣደይ ትዕግስቲ ሕራይ ኢለን ንመርሃዊ ጸውዐኦ። ካብታ ዝነበራ ዓራት ተሲኡ ናብቲ ዝነበርኦ ክፍሊ ተመልሰ። "በሊ ንገርና ሕጂ፣ እንታይ እዩ እቲ ምስጢር? በጃኺ ንገርና።" ቅድሚ 18 ዓመት ኣቢሉ እዩ ዝኸውን። ምስ ሰላማዊት መሓዛይ ኣብ ሓንቲ ሕጽር ዝበለት ገረብ ንዓኻ ሒዝና እናዕለልና እንከለና፣ ሰላማዊት ንዓኻ ቅያር ክዳን ከተምጽኣልካ ትኸይድ። ብድሕሪ እዚ ብስርዓት ወያነ ሃንደበታዊ ደብዳብ ይፍጸም። ሰላማዊት መሓዛይ እናረኣኽዋ ትስዋእ። ኣነ ኸኣ ብስንባደ ንዓኻ ገዲፈ ናብ ሰላማዊት እናጎየኹ እንከለኹ ብኸቢድ፣ ብኸቢድ ተወጊኤ እናሃለኹ ኸኣ ብሕክምና ናብ ደገ ከይደ። ኩነታት ጥዕናይ እውን ተመሓየሸ። ደሃይ ናትካን ናይ ኣቦኻን ክሓትት ተበጊሰ። ኣቦኻ ከም ዝተሰውአ ፈሊጠ፣ ናትካ ደሃይ ግን ስኢነ። መርሃዊ ናብ ሰምሃር ቅርብ ኢሉ ንብዓቱ ወረር እናበለ፣ ስድራይ ጀጋኑ እዮም ማለት ድዩ? ሕንቕንቕ እናበለ ሓተተ። ኣደይ ትዕግስቲ፣ እወ፣ ትዝክሮ ዶ? ኣነ መን እየ? ወዲ መን እየ? ዓለም ከ ንዓይ እንታይ እያ ክትብል? ንስኻ ደኣ ጅግና፣ ካብ ጀጋኑ ኸኣ ተወሊድካ። ዓለምካ ኸኣ ሃገርካ እያ ዝወደይ። በቲ ዘደንግጽ ቃላተን ገይረን ኩሉ እቲ ዘይተመለሰሉ ዝነበረ ሕቶ ብሓንሳብ ሃንደራእ ኢለን መለሳሉ። መርሃዊ ካብቲ ንብዓት ተናጊፉ ነቲ ጸዋግ ገጹ ኣልዩ ፍሕሽው ገጽ ለቢሱ፣ ሓቂ ሃገረይ ንዓለም ንእሽተይ፣ ንዓይ ግን ንሳ እያ ዓለመይ። ሰላም ክቡራት ተኸታተልትና፣ እዛ ክትከታተልዋ ዝጸናሕኩም ዛንታ ኣብዚ ተዛዚማ ኣላ። ኣብ ካልእ መደብ ክሳብ ንራኸብ ሰላም ቅነ።